ذات رئيوازلهم وشتي زنيتو بعت مأجز تبهاليا مالتي بعت مأجز مالتي دما جيتنا مدحنينا يسوع كريستوس أزلنا هيرودس ميتاچن كفدو أو تتات حزاتو كتقاسقاس سلا ميتاچن أو زبتا زي كدا زعقوت له انتخون بتي ميتاچن جيتنا مدحنينا يسوع كريستوس كافتي بزحات تفالاليا بوتاتات زعقولو حدا أو زبتا أيو أو زبتا زي كعني كلنا أو زنري أزلنا خعني بوتوش تأتي خون ما يسألتكم زلوا بحرتاتهم كم زلوا عبيت عليهم كم زلوا فتوش تنسون ينقرنا والتي بتوش تنس خيتك كم مايك داسي زوج مايك داسي كأون تكملوا مايك داسي خوزين داوسو يتكملوا أبوتات نستفعل عليه عينة حمام زلنا خوزين داوس أنا إن تكملوا وزي بعد مجزك قدس مريم يبحال مالتي أوزي ميتاچن ندينا عدينا قدسان نصحته نصحان أوزي زعرفت اللبوتا أوزي زعرفت اللبوتا أوزي كاب صلاة تحوت اللبوتا أوزي كاب صلاة تناقفت اللبوتا أوزي صلاة نخيط فان ودا نخيط حرد زدحن اللبوتا ألنا لما عند خاني الصوري مريم ናይ ሜታችን ዕረፍታ ለማርያም ነኽረሉ ክብረ በዓል እዩ ስለዚ ኩላህና ህዝበ ክርስቲያን አብየትም ዓለም ዘለና አብየትም ቦታና ዘለና ናብዚ ቅዱስ ቦታ እዚ ናብዚ ቅዱስ ስፍራ እዚ ናብዚ ቅዱስ አደባባይ እዚ ናብዚ ናይ ምሕረት አደባባይ እዚ መፂና ንኽንመሓር ንኽንድሕን እግዚአብሔር ይፍቀደልና በዓቲ እመግዝ ቅድስቲ ማርያም ኣብዚ ቦታ እዚ ዝተፈላለየ ኣብዚ ቦታ እዚ እንሪኦ ዘለና ኩሉ ኣብዚ እንሪኦ ዘለና ከባቢ እዚ በዚ ውሽጢ ኸይና እዚ ጋሕርታት እዚ ትሪእዎ ዘለኹም እምኒ ኣብ ርእሲ እምኒ ደንጎላ ኣብ ርእሲ ደንጎላ ተደራሪቡ ተፃዒኑ ዝርከበሉ ቦታ እዩ እዚ ቦታ እዚ ከዓኒ ካብ ፀላኢ ካብ ዘበን ቀደም ካብ ደርጊ ጀሚሩ ካብ ጥልያን እውን ጀሚሩ ካብ ደርጊ ጀሚሩ ካብ ዝተፈላለየ ብዘበን ሻዕብያ ወራር እውን ጀሚሩ ኣብዚ ቦታ እዚ ብዙሕ ሰብ ዕቂቡ ዝነበረን ዝፀንሐን እዩ ሕጂ እውን ካብ ፀላኢ ዘናገፈና ቦታ እዩ ቅዱስ ቦታ እዩ ኣብዚ ውሽጢ ኸይና ናይ ብዙሓት ኣቦታት መስቀል ኣብዚ ውሽጢ ኸይና ናይ ብዙሓት መስቀል ኣዕፅምቲ ናይ ኣቦታትና ዝርከበሉ ቦታ እዩ እዚ ቦታ እዚ ቅዱስ ቦታ እዩ እዚ ቦታ እዚ ቅዱስ ስፍራ እዩ እዚ ቦታ እዚ ቅዱስ ዝኾነ ሃገር እዩ ስለዚ ኩላህና አብየትም ዓለም ዘለና ነዘውዝኒሄ ድንቂ ዝኾነ ግሩም ዝኾነ ዳሓቢ ዝኾነ ናብዚ ቦታ እዚ መፂና ቃል ኪዳን ንኽንሳተፍ እግዚአብሔር ይሓግዘና ስለዚ ዘውዝኒሄ ትሪእዎ ዘለኹም ደብረ ገነት በዓቲ እመግዝ ቅድስቲ ማርያም ቤተ ክርስቲያን ዝዝራ መላሽ ዘውዝኒሄ ቤተ ክርስቲያን እዚ ኣብዚ ቤተ ክርስቲያን እዚ እትሪእዎ ዘለኹም እዚ ቤተ ክርስቲያን እዩ እዚ በዓቲ እመግዝ ያው ዝረአናዮ እዩ ስለዚ በዓቲ እመግዝ ማለት ዘውዝኒሄ ትሪእዎ ዘለኹም እዩ ኣብ ዘውዝኒሄ እዚ ጌታና መድሓኒና ኢየሱስ ክርስቶስ በዓቲ እመግዝ ዝበሃለሉ ቦታ እውን እዩ ማለት እዚ በዓቲ እመግዝ ዘበለ ቤተ ክርስቲያን ጌታና መድሓኒና ኢየሱስ ክርስቶስ ኣብዚ ቦታ እዚ ዘዕረፈሉ ቦታ ስለ ዝኾነ ማለት እዩ ስለዚ ኣብዚ ንሪኦ ዘለና በዓቲ እመግዝ ይሃው ኣብዚኣ ኔታ ሕጂ ኣብ ርእሳና ኔና ይሃው እታ ቤተ ክርስቲያን ከዓኒ ዘለቶ ኣብ ትሕቲ እያ ዝኔቶ ኣብ ትሕቲ እዛ ቅድስቲ ቤተ ክርስቲያን እዚኣ ከዓኒ ያው እዚኣ ኔቶ ማለት እዩ እቲ ማይ ፀሎታ ከዓኒ ኣብዚ ቦታ እዚ እዩ ዝርከብ ማለት እዩ ያው እቲ ማይ ፀሎታ ከዓኒ በዛው ዝኒሄ ኣቲና ኢና ንረኽቦ ስለዚ እዚ ማይ ፀሎት እዚ ያው በዚ ንውሽጢ ኣቲና በዚ ማይ ፀሎት እዚ ከዓኒ ነውፅእ ማለት እዩ ስለዚ ኣብዚ ውሽጢ እዚ ማይ ኣሌልካ ክትኣምን ጥራሽ ክትኣምነሉ ዘይትኽእል በዚ ውሽጢ እዚ ከይድካ ማይ ፀሎት ኢልካ ማይ ክረክብ ኢልካ ክትረክብ ዘይትኽእል ኣብዚ ቦታ እዚ ግን ሓጋይ እንተደኣን ኮይኑ ፀሓይ ዘይተኣትዎ ክረምቲ ተደኣን ኮይኑ ማይ ዘይኣትዎ ነገር ግን ብትሕቲኡ ማይ ዘለዎ ቦታ ቅዱስ ስፍራ እዩ ስለዚ ኩላህና ህዝበ ክርስቲያን ስለዚ ኩላህና ህዝቢ ክርስቲያን አብየትም ዓለም ዘለና አብየትም ቦ ዘለና ናይ ኣዴና ቅድስተ ቅዱሳን ንጽህተ ንጽሃን ሜታችን ጸበል ማይ ጸሎት በአካል መጽያውዚ ዝረገጸትሉ ካብ ጌታ
ካብ ግብፂ ተሰዲዳ መፅያ እውን ኣብዚ በመጀመርያ ግዜ ኣብ ኢትዮጵያ ክትዓርፍ ተላ ቅድሚ ኣክሱም ፅዮን ምእታዋ ኣብዚ ቦታ እዚ እውን ዘዕረፈትሉ ቦታ እዩ። ብድሕሪኡ ከዓኒ ካብ እሜታችን ኣክሱም ፅዮን ምስ ኣተወት እውን ብዘመነ ሽግር መስኮነ ፀገም መስኮነ ስደት መስኮነ ፀላእ ምስ በፅሓ ንልዕሊ 3 ግዜ እሜታችን ኣብዚ መፅያ ተመላሊሳ ዘዕረፈትሉ ቦታ እዩ። ስለዚ ኣብዚ ቦታ እዚ ቅዱስ ዝኾነ ስፍራ ብዙሓት ዝተፈላለዩ ኣዴታት ኣቦታት ዝርከብሉ ናይ መዕቆቢ ዝኾነ ቦታ እዩ። ስለዚ ኩላህና ህዝበ ክርስቲያን ካብዚ ፀበል እዚ እንዳወሰድና ውላድ ዝሰኣና ካብዚ ፀበል እዚ እንዳወሰድና ሕማም ዘለና ካብዚ ፀበል እዚ እንዳወሰድና ደውየ ዘለና ንክንፍወስ እግዚኣብሔር ይሓግዘና። ትሪእዎ ዘለኹም ዘው ዝኒሄ በዚ ንውሽጢ ከይድካስ ማይ ፀሎት ኣለዎ ኢልካ ክትኣምን ጥራሽ ዘይሕሰብ እዩ። ምክንያቱ እዚ ዝኒሄ እዚ ትሪእዎ ዘለኹም እዚ ማይ ፀሎት እዚ በዚ ውሽጢ እዚ ከይድካ ንኣስታት 6 ሜትሮ ዝኾነ ውሽጢ ኣቲኻ እትረኽቦ እቲ ማይ ፀሎት ማለት እዩ። ስለዚ በኣቲ እመእግዚእ ቅድስቲ ማርያም ዘብሎ እውን እዚኣ እያ ማለት እዩ። ትሪእዎ ኣለኹም እመቤታችን ዘዕረፈትሉ ንወዳ ዝሓወእትሉ ሓንቲ እምኒ ኮይና ሳብ ውሽጢ ጉድጓድ ሓንቲ እምኒ ኮይና እታ እምኒ ሓንቲ እያ መእተዊታ እውን ሓንቲ እያ። ነገር ግን በቲ ውሽጢ ግን ጉድጓድ ኮይኑ ሃውዚ እመቤታችን ዘዕረፈትሉ እዩ። ስለዚ እቲ ማይ ፀሎት ከዓኒ ካብኣ ዘይወፀት ካብታ ዘዕረፈትላ ናይ እመቤታችን ዘይወፀት ማለት እዩ። ካብኣ ዘይወፀት ከዓኒ እቲ ማይ ፀሎት እዚ እዩ። ኣብዚ ዙርያ መላሽ ኣብዚ ቦታ እዚ ኣብዚ ከባቢ እዚ ከዓኒ ንኣስታት 44 ዝኣክል ቃላያት ኣለዎ ጎቦ እዚ ኣብዚ ተራራ እዚ ማለት እዩ። ኣብዚ ማይ ኣለዎ ኢልካ ኣብዚ ፀበል ኣለዎ ኢልካ ጥራሽ ክትኣምን ኣይትኽእልን ኢኻ ቢቢዶ። ነገር ግን ኣቦታትና ታይሉ ምርኣይ ምእማን እዩ። ስለዚ ካብ መስማዕስ ምርኣይ እውን ምእማን ስለ ዝኾነ ኣብዚ መፂና ከዓኒ መፂና ርኢና ብኣካል መፂና ከዓ ክሪኦ እንተደኣ እንትኽእልና ግን ኣብዚ ዓብይ ድሕነትን ዓብይ ቃል ኪዳንን ዝርከበሉ ቦታ ኣለና። ሎማዓንቲ በረከት ናይ ኣቦታትና በረከት ናይ ኣዴታትና ረድኤት ናብዚ ቦታ እዚ ውሽጢ እንተደኣ ናቲና ናይ ኣቦታትና ዕፅምቲ ናይ ኣቦታትና ዳዊት ናይ ኣቦታትና መስቀል ዝርከበሉ ቦታ እዩ። ምክንያቱ ውሕስ ስለ ዝኾነ ምክንያቱ እዚ ውሕስ ኮይኑ ምክንያቱ እዚ ውሕስ እዚ ኮይኑ ኣብዚ ዘዕርፈሉ ዝነበሩ ኣብዚ ዘዕርፈሉ ዝነበረ ውሕስ ስለ ዝኾነ ማለት እዩ። ስለዚ ኣብዚ ውሕስ እዚ ከዓኒ ኣብዚ ውሕስ ቦታ እዚ ከይና ከዓ ማይ ፀሎት ኣሎ ኢልካ ኣብዚ ክትኣምን ስለ ዘይትኽእል ኣብዚ መፂና እውን በረከት ድሕነት ክንረክብ እግዚኣብሔር ይፍቀደልና። ስለዚ ናይ ኣዴና ቅድስተ ቅዱሳን ንጽሕተ ንጹሃን ያው ዕረፍታ ለማርያም እመቤታችን ሎማዓንቲ ነኽብሮ ሓደ ዓብይ ክብረ በዓል ማለት እዩ። ስለዚ ኩላህና ህዝበ ክርስቲያን ኣብየትም ዓለም ዘለና ነዘውዚ ንህዚ ንኽንጉንዮ ነዘውዚ ንህ ቦታ እዚ ንኽንሪኦ እግዚኣብሔር ይፍቀደልና።